ኣብ ዩኒቨርሲቲ ነው ዝበሃል ንፍዕ ተምሃራይ ነበረ ምስ መምህሩ ፕሮፌሰር ራህመት ብጣዕሚ ይቀራረቡ ነበሩ ፕሮፌሰር ራህመት ድማ ከም መሓዙ ኣቕሪቡ ይሪኦ ነበሩ እሞ ሓደ እዋን ኣብ ሓደ ቦታ ኮፍ ኢሎም እንዳዋግዑ ነው ኣብ ጥቕኦም ሓደ ተቖፂሩ ተኽሊ ዝኹስኩስ ሰብኣይ ረአየ ነው ቐፂሉ ንፕሮፌሰር ራህመት ከም ዝበሎ እቲ ተኽሊ ዝኹስኩስ ዘሎ ጫምኡ ውፅኡ ይሰርሕ ዘሎ እና ጫምኡ ንሕወሉ እሞ ካብኡ በቱ ንሱ ደንበርበር ዝብሎ ናረኣና ንዝናነ በሎ ፕሮፌሰር ራህመት በቲ ሓሳቡ እንዳተገረመ ነው ንዝሰርሕ ሰብ ከም ዘይግበርን ሓሳብ ካብ ኣምጻኻ ግን ገንዘብ ኣለና ሓቀ ብገንዘብና ደስታ ክንገዝእ ንኽእል ኢና ናብ ኢዱ ገንዘብ እንዳሃበ ድማ ኪድሞ ናብቲ ተኽሊ ዝኹስኩስ ዘሎ ሰብኣይ ናብ ጫምኡ እትወሉ ድሓር ዝኾነ ንዕዘብ ኢና በሎ ነው ዝተባሃሎ ገበረ እሞ ነቲ ሰብኣይ ተሓዊኦም ምርኣይ ጀመሩ እቲ ሰራሕተኛ ሰብኣይ ጫምኡ ክገብር ምስ ሓዘ ምእታው ዓወዮ ነቲ ጫማ እንተፈተሸ ድማ ኣብቲ ውሽጢ ገንዘብ ረኸበ ድንግርግር በሎ እንደገና ድማ ነቲ ሓደ ጫምኡ ክገብር ምስ ዓወዮ እንደገና ምስ ፈተሸ ገንዘብ ረኸበ ኣመና ተሓጒሱ ናብ ሰማይ እናርአየ ተመስገን ፈጣሪ ናይ ሰበይተይ ምሕማም ርኢኻ ናይ ደቀይ ምጥማይ ርኢኻ ማንም ክሕግዘኒ ከም ዘይኽእል ንስኻ በፂሕኻለይ ተመስገን ኢሉ ናይ ሓጎስ ንብዓት ነበዐ ነው በቲ ናይ ሰራሕተኛ ነገር ውሽጡ ተረበሸ ፕሮፌሰር ራህመት ድማ ርኢኻ ካብዚ እዩ ቁም ነገር ዝርከብ በሎ ነው ድማ ብሓሳቡ እንዳተጸጸተ ፕሮፌሰር እዚ ንዓይ ዓብዪ ትምህርቲ እዩ ብገንዘብ ደስታ ከም ዝግዛእ ድማ ኣሜሪካ እኒኻ የቕኒየለይ በሎ ከምዚ ዓይነት ሓፀርቲ ቪድዮታት ክወስድ ላይክ ሼር ሰብስክራይብ ምግባር ኣይትረሱ